ግርም መዓታት ይብላ ንዓባ ከዛ ከምዚ ምስ ኣጋጠመ እንድዩ። ኢንተርነት እኮ መንጎ ተፃዊታትልና ኣሕዋት። ኣጋጣሚ ኮይኑ ቆልዑ ሞደም ገለ መለ ኣውፂኦም ዋይፋይ ጠጠው ኢላ ኣብ መንጎ። ኣነ ከዓ ሰይረ በሊ ልፍልፍ ተረኣኹስ ዋላ ሓንቲ የለ ገለ የለ። ኤኒወይ ተመሊስና ኣለና። መቐፀልታ ናይ ዓንተቦ ኢና ክንቅፅላ፣ ክንውድአን ስለ ዘለና እተን ሕቶታት ኣሕዋት ይቕረታ ኣይተሓዙልና። እቶም ብዙሕ ሕቶታት ነይሩ ናይ ዓንተቦ ክንምለሶ ኣይንኽእል ኢና። ተተኻኢሉ ሕጂ ተፅሒፍኩሞ ፅቡቕ። እቶም ዓንተቦ ብዙሕ ሕቶታት ኣብዚ ሓቲትኩም ነበርኩም፣ ተመሊስና ክንምልሶ ኢና። ሕጂ እውን ኢንተርነት ከየቋርፀና ዓንተቦ ቆልዑ እዮም ጣሽሙ ገይሮም ተፃዊቶምልና። ቆልዑ እንተልዮም ኻ ኩሉ እንድዩ ሰብ ከይዕድመ ይሃቦም ጥራይ። ኤኒወይ ክሳብ ቁሩብ ሰባት ክተኣኻኽቡና ንእሽተይ ሙዚቃ ክንገብር ማለት እዩ። ይቅርታ ይቅርታ ክንሕዘኩም ኣይንደልን፣ ግን ተን ሕቶ ክንውድአን ኢና። ቀስ ኢልኩም ዋላ ትሰምዕዎ ብስራሕ ተሊኹም ድሓን። ፓኖራማ። ሕጂ ደሞ ሓኒኸ ወሰን ወሰን ክብል እናፈለጥኩ እናፈለጥኩ ይፈልጥ እኒኦ ክብል ሰዓብን ወደስ ውፅዒ ቀመማይ ነፎት ማይ ቀጠነማይ ሰዓብ ሰዓብን ውፅዒ ቀመማይ ነፎት ማይ ቀጠነማይ። ንመሰል ቃልሲ ኣንታ ዝህብ ክብረት ንሓቂ ኢድካ ምሃብ ኣይቁፅር ስዕረት። መን እሞ ከም ዓሚ መን እሞ መን እዩ ክጉርሖ ደሚቑ እቲ ሓቂ ከም ፀሓይ ንጉሆ። ዓደይ በይና ከይትተርፍ ብዘይ ዘላቕሱ ብዘይ ዘላቕሱ ደቀ ባቲ እናተሰዱ ጓኖት ከይነግሱ ጓና ከይነግሱ። ነቒለ ነቒለ ኣለኹ እሞ ሰዓብ ሰዓበኒ ሰዓብ ሰዓበኒ ቃልካ ንኸይትዓጽፍ ኢልካ ሓሳበይ ተዓበኒ ተዓበኒ ሰዓብ ሰዓብ ሰዓበኒ ሰዓብ ሰዓብ ሰዓበኒ ከላይ ሰዓብ። ሰዓበኒ ሰዓብ ሰዓበኒ ሰዓበኒ ሰዓብ ሰዓበኒ ነዛ ዓደይ ወለሎ ወለሎ ዓደይ ድልወ ክሓልፈላ በዛ ፍቓደይ ኣበይ ሞ ከላ ኣነ ነዛ ንኽብራ ሃየ በል ሰዓበኒ ከማይ ተፍቅሮ መዓስ ተፋሳ ጉዕዞ ናይ መንገደይ ንሕልና እምበር መዓፈዳ ኸደይ ዘይንምፍዋስ ንዓደይ ሕማማይ ዘይንበላይ ንዓደይ ጸገማ ሰዓብ ሰዓብ ሰዓበኒ ሰዓብ ሰዓብ ሰዓበኒ ንዓ ሰዓብ። ኣብ ዝባን ህዝቢ እናዘራጥካ ዘለኹ ትንበለ ብቓላት ክትገልጾ ፈቲንካ እውን ስለ ዘይግለጽ ይጽንሓልና ንሱ ኣብኡ ግዜ ንቕተል ሰዓበኒ ጥራይ ኣሰረይ ተኸተል ሰዓብ ሰዓብ ሰዓበኒ ሰዓብ ሰዓብ ሰዓበኒ ከላይ ሰዓብ። ሰዓበኒ ሰዓብ ሰዓበኒ ሰዓበኒ ሰዓብ ሰዓበኒ ብቓል ግብሪ ሎሚ ንምዓረበ ናይ ጀጋኑ የዘናን ተቆስለ ዓወት ደሞ ይርከብ ካብ ዝለብለበ ግብሪ ዓቢ ግብሪ ሕጂ ንወፈ መዓዝ ተኻካ ጉዕዞ ናይ መንገደይ ንሕልና እምበር መዓዝ ነዳኸደይ ዘይንምእዋስ ንዓደይ ሕማማይ ዘይንበላይ ንዓደይ ጸገማ ሰዓብ ሰዓብ ሰዓበኒ ሰዓብ ሰዓብ ሰዓበኒ ካልኣይ ሰዓብ። ኣብ ዝባን ህዝቢ እናዘራጥካ ዘለኹ ትንበለ ብቓላት ክትገልጾ ፈቲንካ ስለ ዘይግለጽ ይጽንሓልና። ዘርግሓልና ንሱ። ኣብ ጉዳይ ንቕተል ሰዓብ ንድራይ ኣሰረይ ተኸተል ሰዓብ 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 ንዓ ሰዓብ። ጽብቕቲ ግርም ግርም። ኣቐዲምና ካልኣይ ግዜ እውን ይቕረታ ክንብል ኣሕዋት። ኦኬ፣ መቐጸልታ ክንቅጽል። ኣብ መንጎ ኢንተርነት ወፂኣትና ከይወዳእናዮ ናይ ሎማዓንቲ ፕሮግራምና ኢና ወፂና። ስለዚ እቶም ዓንተቦ ብዙሕ ሕቶታት ሓቲትኩም ነበርኩም እንተሊኹም ተመሊስኩም ሽግር ኣይኮነን። ክንቅጽል ኣብታ እተን ሕቶታት ክንመለሰን ክንውዳእ ኢና። ኣሕፅር ኣቢልና ክንውዳእ ክንፍትን ኢና። ኦኬ፣ ግን ሕቶ ተልዩ ክንምልስ ኢና። ኦኬ፣ ሶ በኢና በፂሕና ፀንና ይቐኒልና። እዚ ኦኬ፣ እዚኣ ኪፕ ጌርና ኢና ዓንተቦ ይቐኒልና። እዚ ሓወይ ክሳብ ኦኬ፣ ቴንክ ዩ። ደስ በለ ሓወይ። ድሕሪ ዕለት 30 መስከረም ዝመፀ ረፊጂ ዝኾነ ሰብ ምስ ሓንቲ ኖ፣ እዚኣ እውን መሊስና ኢና። ብሓፂሩ እንታይ ኢና ኢልና እዚኣ ተመሊሰ። Thank you, dear brother. Okay, ቀዲምና ፕሮሰስ ናይ ካናዳ እውን ጌርና ኢና። ዘይክሕለ ሓድሽ questions my comment. Okay. ኣብዚኣ ነጠው ኢልና፣ እዚኣ ኣብያትና። እቶም ኮሚትመንት ፎርም፣ ነታ ፎርም ሳይን ክትገብሩ ትደልዩ ኣሕዋት ክልተ ወይስ ወይ ፕሪንት ጌርኩም ወይ ከዓ ኣብ ኦንላይን ሳይን ዳክ ጌርኩም ክትምዝግቡ፣ ሳይን ክትገብሩ ትኽእሉ ኢኹም። ስለዚ ካብዚ ክልቲኡ ሓዲኡ ተጠቂምኩም ክትከዱ ትኽእሉ ማለት እዩ። እንታይ እታ ፎርም እንድሕር ዌልካም ኮርፕ ከድና፣ Hey, hey, please, thank you. I'm working. I'm a little busy. Thank you. ኦኬ፣ እታ ፎርም ሆብ ኣብዚ ረኽባ ክኸውን እየ። ያ፣ እዚኦም ናይዚ ኢኻ፣ ናይዚ ኢታት ኢኻ ክትፍርም። ኩሉ ንስኻ ካብ ኣየርፖርት ምስ መፁ ክትቅበሎም፣ ፋይናንሻል ክትሕግዞም። Sorry, sorry. Thank you. So እዚ እቲ ፎርም ብዛዕባ እዚ ኣሕዋት እንታይ እዩ? ብዛዕባ ፋይናንሻል ክትሕግዞም ምዃንካ፣ ናይ ገዛ ዝኾነ ቤዚክ ኔሴሲቲ ዘድልዮም ነገር፣ ዶኩመንቴሽን፣ እዚ እያ እታ ፎርም። ነዚ ብምሉኡ ቲክ ክትገብሮ ኣለካ። እዚኣ እታ ኮመንት ፎርም ኣብዚኣ ናትልኩም ንባዕላ ተጠንቀቑ። ነዚአን ካይትሰግርወን። እታ ቲክ ትሪእዋ ዘለኹም ላዕሊ ኩለን ቲክ እንዳገበርኩመን፣ ኩለን ከምዚኣ እንዳገበርኩም ብምልአን ክሳብ መጨረሻ ክትከዱ ኣለኩም። ብምልአን። ድሕሪኡ ግን ከተንብቦ ኣለኩም። ድሓር ኣብዚ ታሕቲ ኣለኩም እቲ ሳይን ዝግበር፣ እዚ ኤሌክትሮኒክ ክትገብሮ ትኽእል ኢኻ። መን እዩ እቲ ኮኦርዲኔተር? ቀዲምካ እቲ ሓላፊ ማለት እዩ። ስለዚ ኔም ናቱ ኣብዚ ሰግኒቸሩ ዕለት ክንደይ? እሱ እቲ መንበር ካብቶም መንበር ቁፅሪ 2 ናብዚ ይኸይድ፣ ቁፅሪ 3 ካብዚ ይኸይድ፣ ቁፅሪ 4 ካብዚ ይኸይድ፣ ቁፅሪ 5፣ ቁፅሪ ካብኡ ንላዕሊ እውን ክትቀፅል ትኽእል ኢኻ፣ ግን ሓሙሽተ is enough። እዚኣ ክልተ ወይስ ወይ ፕሪንት ጌርካ ሳይን ጌርካ ሳብሚት ግበራ ወይ ከዓ ሳይን ዳክ ግበር። ሳይን ዳክ እንድሕር ክሬት ጌርካ ኣካውንትካ ኣብኡ ከሎ ሳይን ክትገብሮ ትኽእል ኢኻ ኦንላይን ማለት እዩ። ኦኬ፣ ፐርፌክት። Thank you. So እዚኣ ሓሊፍና ኣለና። Okay, the box we describe case is one in 500 words, will not let me go beyond 50 words. Okay, ናይትካ መሊስና ኢና ብቐዳማይ። እንታይ እዩ? ወርድስ ኣይኮነን ኣሕዋት፣ ካራክተር እዩ። ካራክተር ክሳብ 500 ካራክተር እዩ። ብቃላት ብወርድስ ትኸድዎ ካይትህልዎ። ስለዚ ካራክተር እዩ። እቲ ካራክተር ክፅሕፍዎ ኣለኩም። Make sure that. Okay, good job. Thank you. ኣብ ናይ ረፊጂ ስቴት ሲንግል ይብል ኣሎ፣ ግን ምርዕውቲ እያ እንታይ? ኦኬ፣ ኣብቲ ኮሽን በዓልቲ ሓዳር ድያ ኣይኮነትን ወይ ከዓ ሲንግል ዲ ገለ፣ ዩዥዋሊ ዳርጋ እንተሊኩም ኢልና ክንመልኦ ሜሪድ ወይ ሲንግል ሰብኣይ ምስኣ የለን። Doesn't matter። በዓልቲ ሓዳር እንድሕር ኮይና በዓልቲ ሓዳር እያ። ሰብኣያ እንተዘየሉ የለን ማለት እዩ። ስለዚ ብዛዕባኡ ሓበሬታ እውን ኣይሓትትን እዩ። ሜሪድ ሲንግል ጥራሕ እዩ ዝሓተኩም፣ ምርዑው ድዩ ኣይምርዑውን እዩ እምበር ብዛዕባኡ ምልኣዮ እውን ኣይብልን እዩ። So ከምታ ዘላ እታ ፎርም ክትመልኦ ኣለኩም። ከምቲ ናይቲ ሰብ ስታቱስ ከዓ በዓል ሓዳር እንድሕር ኮይኑ በዓል ሓዳር፣ ሲንግል ተኮይኑ ከዓ ሲንግል ማለት እዩ። ኦኬ። Thank you, thank you, thank you ሓውና ስለዚ ትምህርና ዘለኻ። ሓንቲ ሕቶ ኣላትኒ። ክልተ ሰባት ከምፅእ ደልየ፣ ኣብ ሓደ ቦታ እዮም ዝነብሩ። ነናቶም እዮም ኣብ UNHCR ተመዝጊቦም። ብሓደ ከምፅኦም ናይ ግድን ኣብ UNHCR ፋይል ብሓንሳብ ክኸውን ኣለዎ ድዩ? No, the answer is no. ኣብ ሓደ ሃገር ጥራይ። Thank you. እቶም ገሊኡኩም ናይ ብሓቂ thank you. ኣብ ሓደ ሃገር ጥራይ ክህልዉ ኣለዎም እምበር ኣብ ሓደ ፋይል ኣገዳሲ ኣይኮነን። ኩሉ ቪድዮታት ናይ ሓበሻ ኤዱኬሽን ተሰሚዕካዮ ብዙሕ ናይ ሕቶታት ተመሊሱሉ። Thank you so much. Thank you. God bless you. Love that. Okay, what happened if someone in your group doesn't pass the background check? Change. Simple word. እንድሕር ተዘይሓሊፉ እቲ ሓደ ካብኦም፣ ስለዚ ቀይሮ። That's why ቀዲምኩም ኣሕዋት ባክግራውንድ ቸክ ክትገብሩ ኣለኩም። ቀዲምኩም ባክግራውንድ ቸክ ጌርኩም ስታቱስ ናይቲ ባክግራውንድ ቸክ ሓሙሽተኹም ምስ ሓለፍኩም እቲ ኣፕሊኬሽን ተእትዎ። ስለዚ እንተዘይሓሊፉ ክትቅይር ጥራሕ እዩ ዘለካ። ሰላም ደስ በለ ሓወይ፣ ኣነ ሰብ ረኺበ ኣለኹ፣ ሕጂ ወርሒ ግን መሊኡ እዩ ዝብል ዘረባ መፂኒ። Please answer me. No, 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 no. ዮናስ፣ ቅድሚ 5 መዓልቲ ኢኻ ሰሪሕካ። መሊኦም እዮም ከምዚኦም ዝበሃል የለን። እዚ ኮሽን እዚ ኦፐን እዩ ዘሎ። ግን ሕጂ እውን ድሕሪ ሕጂ እውን ኣሕዋት ተቓላጢፍኩም ክትሰርሕዎን ከተእትውዎን ጥራሕ እዩ ዝምሕፀን ኣነ። ብስነ ስርዓት ክኸውን ኣለዎ ኩሉ እቲ ሕቶታት። You know፣ ክኢላታት እውን ሃየር ተጌርኩም ፅቡቕ እዩ። ክኢላታት ተደሊኹም እውን ብውሽጢ ስደዱልና፣ ክንሰደልኩም ንኽእል ኢና። ቴሌፎናቶም ዘለና ኣለውና ማለት እዩ። ስለዚ ክምላእ ክኽእል ኣሎ ማለት እዩ። Okay, thank you. Okay, what gives us all the information? Thanks so much. ሚስስፐልን ዝገበርና ኤዲት ብኸመይ መልሲ ንረኽቦ? እዚኣ ኸ ዓንተበውን ኢልና ኢና። እንድሕር ተኸታቲልኩምና ኣሕዋት፣ እንድሕር ኢረር ተልዩ ኣብ ገለ ተልዩ ክመልስዎ እዮም። ኣዘ ድራፍት ገይሮም ክመልስዎ እዮም። ኣዘ ድራፍት ገይሮም ምስ መለስዎ፣ then ሽዑ ንስኻ እታ ድራፍት ትብል ብስነ ስርዓት ረኣያ። ምስ ናይ ዓንተቦ ተመሊሰ። Okay, ቴሌ ሃበና bro, 'cause my application and then you are different. Okay, thank you. ናይ መን ቴሌ ኢኻ ደሊኻ? I don't know why. Okay. መጀመርታ ሰላም፣ 50 ኣታዊና ዋጋ ክንደይ ክንገዝእ ንኽእል? እንታይ ክንደይ ኣታዊ የድልየኒ መንበሪ ገዛ ክንወፅእ? Okay፣ እዚኣ ብዛዕባ መንበሪ ገዛ ኣብኣታ ዘላ ኣፕሊኬሽን ተሪኢኻያ፣ ንምሙልኣ ተሪኢኻያ፣ ኣታዊኻ ዲፐንድ እዩ ማለት ናይ 100,000 እንድሕር ተእቱ ኮንካ ዋጋ ናይ 300 400 ክትገዝእ ትኽእል ሓደ ገዛ ማለት እዩ። ድሕር ናይ 50,000 ናይ 60,000 ተእቱ ኮንካ ከዓ ከምኡ ናብ 200 ናብ 100 ገለን ገዛ ክትገዝእ ትኽእል። ዲፐንድ ናትካ ዴፕት ሬሾ እዩ ኣሕዋት ኣብዚ። So ዲፐንድ ናትካ እቲ ዴፕት ሬሾ እዩ። እዚ ካልኩሌሽን እዚ ሞስትሊ ብኸመይ እዩ ዝኸይድ እንተልካኒ፣ ንስኻ ኣብ ዩዥዋሊ ከመይ እዮም ካልኩሌት ዝገብርዎ? Let me do this question. እዚኣ ኣላትኒ። So ንስኻ እንድሕር ኣብ ወርሓዊ ለሰይ ኣታዊኻ ንሓንቲ ገዛ ክትገዝእ እንድሕር ኣታዊኻ ለሰይ 3,000 ዶላር፣ ለሰይ ያ 3,000 ዶላር ኮይኑ፣ you know what፣ 5,000 ዶላር ኮይኑ፣ ናይዚ 5,000 ናብ ገዛ ጥራይ ዝኸይድ ብዓይኒ like ይፈላለዩ እዮም። FHA ዝበሃሉ ኮንቨክሽናል ዝበሃሉ ኣን ኣቨሬጅ ናይዚ 5,000 እዚ ዳርጋ 30% ወይ ከዓ ካብ 35፣ ስለዚ 5,000 ዝረብሖ ኦልሞስት 36% ናይዚ 5,000 ናበይ ይኸይድ? ናብ ናይ ገዛ እዩ ዝኸይድ። ስለዚ በዚኦም ኣፕሩቭድ ዝብሉኻ ለሰይ እንድሕር ካልኩሌት ጌርና፣ ምሳይ የለን ካልኩሌት እምበር ክንደይ ክኸውን ዝኽእል እዚ ከባቢ ያ 2,000 ንበሎ ድሓን፣ 2,000 ኣን ኣቨሬጅ ንበሎ። ናይዚ 500 36%፣ 36% 2,000 ንበሎ እስኪ ንበሎ። ኣን ኣቨሬጅ እየ ዝኸይድ ዘለኹ፣ ምክንያቱ 50% ኢልናዮ 2,500 ናብ 2,000 መፅእ ኣለኹ። ስለዚ እታ ሞርጌጃ እታ ገዛኻ ካብ ክሳብ 2,000 ዶላር ትኸፍል ሞርጌጅ ጥራሕ ኢኻ ክትገዝእ ትኽእል ኣን ኣቨሬጅ። So እዚ ክብል ከለኹ ግን ራይት ካልኩሌሽን ይጥቀም ኣለኹ ኣይኮንኩን ዝብል ዘለኹ፣ ኣብነት እየ ኣነ ዝህብ ዘለኹ። So ንስኻ ንዓኻ ትኸፍሎ ሞርጌጅ ገዛ ካብ ኣታዊኻ ከባቢ ካብ 28% ክሳብ 36% ዲፐንድ ማለት FHA ክኸውን ይኽእል እዩ ወይ ከዓ ኮንቨክሽናል ሎን ክኸውን ይኽእል እዩ። ካብዚ ፐርሰንት ጥራሕ ኢኻ ንገዛ ሞርጌጅ ኣፕሩቭ ዝብሉኻ፣ ዴፕት ሬሾ ማለት እዩ። ኪንኡ እቲ ካልእ እቲ ይምጠጡ እዮም። ገሊኦም ናብ 40% ይመጥዎ እዮም ማለት ዲፐንድ እቲ ናትካ ሌንደርስ ማለት ኣኮርዲንግ ናትካ ሂስትሪ፣ ናትካ ክሬዲት ስኮር፣ ብኩሉ እዚ እውን ምስኡ ዘማልአ እዩ። ክሬዲት ስኮርካ እንታይ ይመስል፣ ናትካ ሂስትሪ እንታይ ይመስል፣ ብምሉኡ እንድሕር ከይድካ እውን ክኸዱ ይኽእሉ እዮም። እቲ ካልእ ዝተረፈ ናይ ትምህርትኻ ዶ፣ ናይ መኪናኻ ዶ፣ ናይ መግብኻ ዶ፣ ናይ ሕክምናኻ ዶ፣ ናይ ገለ እቲ ከምኡ እዩ ዝኸይድ። ስለዚ ኣን ኣቨሬጅ ዋላ ካብዚ ገንዘብ እዚ ወፃኢ ንገዛ ወፃኢታት ኣይህቡኻን እዮም። ስለዚ ካብ 28 ክሳብ 36% ናይቲ ተእትዎ ወርሓዊ ገንዘብ ንሞርጌጅካ ንሳ ይኾና። ስለዚ ከባቢ 2,000 ሞርጌጅ ተውፅእ ገዛኻ ከዓ ክንደይኣ ክትከውን ትኽእል ንዝብል ሕቶ ኢኻ ክትምልስ ዘለካ ማለት እዩ። እንድሕር ስቶፕ። ህሉ ኣለኒ። ሕጂ እውን ኣብቲ ላይፍ ኣለኹ ድየ ከረጋግፅ ኣለኒ። እንድሕር ንኣብነት ናብኡ ክመፅእ ማለት እዩ። ኦኬ፣ ሞርጌጅ ካልኩሌተር እንድሕር ኢልና ኣሕዋት፣ I don't like this mortgage calculator. I have another one, mortgage calculator. ኔት ዘለዋ እየ ዝፈትዋ ኣነ። Here you go, this is ንኣብነት ንስኻ 400,000 ዋጋኣ ገዛ ክትገዝእ ትኽእል ኢኻ። ስለዚ በዛ ገንዘብ እዚኣ ትርኢ ኣለኻ ዶ? ናይ ከባቢ 2,135 ማለት እዩ። እዚ ግን ኩሉ ሻዕ ሜክ ሹር ንስኻ ኩሉ ኣትዩ፣ ንኣብነት ሆም ኢንሹራንስ ከባቢ 1,500፣ ፕሮፐርቲ ታክሲ 1.5 ስለላላ ማለት እዩ። ፕሮፐርቲ ታክሲ ናይ 400,000 ሲ ኣብ ከባቢ 2,000 ዶላር ክንገብራ ንኽእል ኢና። ብፐርሰንቴጅ ዘይኮነ ብማኒ ዋይስ ክንቅይራ ንኽእል ኢና። ሆም ኢንሹራንስ and then other expensive ኣየድልየካን እዩ። You don't have to ኣብቲ ካልኩሌሽን ከዓ ኣይኣቱን እዩ። ስለዚ ንስኻ ኢንተረስት ከዓ ከባቢ 6.39 ኣሎ ሪሰንትሊ። ን30 ዓመት ትወስዳን ካልኩሌት እንድሕር ጌርናያ ያስብ ተን ገንዘብካ እዘን 2,000 ዶላር ዝሃብናየን ናይ ከባቢ 400,000 ገዛ ክተእትወካ ዝኽእል እያ። 2,000 ክብል ከለኹ ኣነ ግን እቲ ኣታዊኻ ክንደይ? 5,000 ኣብ ወርሒ ማለት እዩ። 5,000 ኢኻ ንስኻ ኣታዊ ዘለካ ኣብ ወርሒ። So what is this, man? Wow, wow, wow. 2,000 ኢና ኢልና እዚኣ። እንታይ ኢኻ ትዛረብ ዘለኻ? There you go. Anyway, እቲ just ማኒ ስለ ዝረአ ጥራሕ እዩ። So በዚ እዩ ዝኸይድ። ናይዚ ከዓ ቀስ እንዳበልና ናይ ባዕሉ ቪድዮ እውን በይኑ እውን ስለ ዘሎ ንስኻ ስለ ዝሓትካ ኣን ኣቨሬጅ ንስኻ ከባቢ 5,000 ዶላር እንድሕር ኣታዊ ኣሊካ ናይ ከባቢ 400,000 ዝዋግኣ ገዛ ክትገዝእ ትኽእል ኢኻ። ናይዚኣ እውን ዳውን ፔመንት almost 20% ዳውን ፔመንት ተጌርካ ኢኻ። ናይዚ እንድሕር ለሰይ ንስኻ ገንዘብ 10% ዳውን ፔመንት ተሊካ ግን እታ ኢንካምካ ስለ ትኸይድ እዚኣ ትኸደካ ኣላ። ስለዚ ንሳ ትኸደካ ተልያ ኣብዚኣ ናይ 400 ዘለኻ እንታይ ክገብርዋ ክእሉ እዮም? ነዚኣ ዳውን ክገብርዋ ክእሉ እዮም። ናብ 380,000 ዳውን እያ ክትከውን ማለት እዩ። Just technical is ብኸምኡ እዩ ካልኩሌት ዝኸይድ። So ንስኻ እቲ ናትካ ደብት ሬሾስ ክንደይ ክኸውን ኣለዎ ማለት እዩ። So እንድሕር 20% ዳውን ፔመንት ዘይትገብረላ እንድሕር ኮንካ ከዓ PMI ኣለካ ክመፅእ እዩ። PMI like about 50 ቅርሺ፣ maybe around 60 ቅርሺ ክመፅእ እዩ ናይዛ በዛ ዓቕሚ እዚኣ ማለት እዩ፣ በቲ ኢንተረስት። So something like that. Okay. ኣብኡ ስለ ዝሓተትካ ኢና ኣን ኣቨሬጅ ከምኡ ኢልና ዘለና እምበር ኣሕዋት፣ እንደገና ንስኻሲ okay, 5,000 times 12 ያ ከባቢ 60,000 ተእቱ ተኾንካ ኣን ኣቨሬጅ 380,000 ገዝኣ ይኸውን ክትገዝእ ትኽእል ማለት እዩ። Just እዚ ግን ክቀያየር ይኽእል እዩ ኣሕዋት። እዚ ክቀያየር ክብል ከለኹ ግን ዲፐንድ ናትካ እንታይ ኣሎ መሲልካ፣ እቲ ናትካ ክረዲት ስኮር፣ how looks your credit score must be good. Credit score should be about 700 something ነዚ ኢንተረስት ንክትረኽቦ። ረኣይዎ፣ እቲ ኢንተረስት ዳውን እንድሕር ኮይኑ፣ ኣብዚ ኢንተረስትካ ዳውን እንድሕር ኮይኑ ለሰይ ብ5% ዝኸውን ነይሩ፣ you know how much you can save. This is like a big, big damage ኣሕዋት። By the way, ትማሊ ሓድሽ ሕጊ ይወፅእ ኣሎ ዝበለና ካሕሳይ፣ እቶም ትማሊ እቶም ምሳይ ብዛዕባ ሪል ኢስቴት ብዝያዳ ትመሃሩ እንታይ ኢልና መሲልኩም? እቲ ትገዝኣሉ ዘለኻ ሰብ እንድሕር ናታ ክሎዚንግ ኮስት ባዕሉ ክሽፍና ኮይኑ ሲ እታ ኢንተረስትካ እታ ወለድካ ሲ 1% ዳውን ይገብሮ ማለት እዩ። ለሰይ 5% እንድሕር ኣልዩ ኣብዚ ባንክ እዚ ሲ እንድሕር ንሱ ይኸፍላ ኮይኑ እታ ዳውን ፔመንት 4% ይቡኻ። How big difference? Look this. Your money payment is going to be 1,632. እታ 10,000 ንብላ ኣነ ኣቨሬጅ 10,000፣ ካብ 8,000 ስጋብ 10,000 ናይ ክሎዚንግ ካት ኣብዚኣ ክተእትዋ ትኽእል ኢኻ። ንሳ 6,000 ኣብዚኣ ተእትዋ። ዋጋ ኣኽብር ኣቢልካ ትቦ ንዕኡ ንክትጥቀመላ ነመንቲ ነታ ሜላ ንክትጥቀመላ ናብ 4% ንክትምለስ ኢንተረስት። That's the system to use. Okay. So yeah, thank you. Hope you got this. 5 days ago ስለ ኢኻ እውን ሓቲትካ። Thanks for sharing. You're welcome, guys. Thanks for teacher. Interesting lesson. Yeah, zero risk. እንታይ ኢኹም? Yes, investing. Thank you. Good job. Thank you. ብሰንኪ ኩናት ትግራይ ኦኬ ዶኩመንትና ዘይተሓደሰ፣ ሕጂ ድማ UNHCR ኣክቲቪስት ምግባር ብሎሚ ፅባሕ ኣታሊሉና፣ እንታይ ክንገብር? I'm sorry, I don't know to say that. You have to have active ዝኾነ ዶኩመንት ክህልወኩም ኣለዎ። ኤክስፓየር ዘይኮነ ዶኩመንት ክህልወኩም ኣለዎ ነዚ ጉዳይ እንድሕር ኣፕላይ ክትገብሩ ኮንኩም ኣሕዋት። ምክንያቱ ኤክስፓየር ካልእ ካልእ እንድሕር ኮይኑ they might not do that፣ ዘይከፍቅዱ ይኽእሉ እዮም ማለት። ኦኬ፣ ክቡር ሓውና ክብረት ይሃበልና። ሕቶ ነይራትኒ፣ ብቐጥታ ክሽፍንዎ ከለኻ መዓስ እዩ? እንታይ ክሽፍንዎ ከለኻ መዓስ እዩ? ከመይ ከ ክፍለጥ ይኽእል? ኢሜል ኣብ ነት 2 ወርሒ ገይሩ መልሲ። ኦኬ፣ ጀነራል ተረዲእካ ኣሎ። ኣሕዋት ብተደጋጋሚ ኢሜልኩም ምርኣይ ጥራሕ እዩ። ወላ ሓንቲ እዚ ንሳቶም ኢሜል ሰዲዶም እንተሰዲዶም እንተዘይሰዲዶም ብተደጋጋሚ ኢሜልኩም ብምክትታል እዩ። ካብ ዌልካም ኮር ዋላ ኣብቲ ስፓም ወይ ከዓ ኣብ ዝኾነ ፎልደርስ ክትርእይዎ ኣለኩም። እንደገና እውን ጥራይ ብተደጋጋሚ ዘይኮነ ኢሜልኩም እውን ኢንጀነራል እቲ ናብቲ ናይ ዌልካም ኮርፕ ከይድኩም ናብቲ ሳይን ኢን ኣቲኹም ናብዚ ኣቲኹም እዚ ኩሉ ጌርኩም እውን ኣብዚኣ ክትርእይዋ ኣለኩም። እንታይ ተቐይራ ኣብዚኣ? ኣብዚ ኣፕሊኬሽን ስታቱስ ዘላስ እንታይ ተቐይራ? ሰርቲፋይ፣ ኣፕሊኬሽን ሳብሚትድ፣ ኣፕሊኬሽን ኣንደር ሪቪው ወይ ከዓ ድራፍት። ድራፍት ተልያ ናይ ግድን ኣክሽን የድልየካ ከምታ ዝበልናዮ ማለት እዩ። ስለዚ ሳይን ኢን ጌርኩም ብቐጥታ ክትከዱ ኣለኩም ማለት እዩ። Okay. Hi, brother. My family refugee before September in Sudan have refugee ID cards. Can they do its process in another country? The answer እዚኣ ዘይተመለሰ ሕቶ እያ። ከምታ ዝበልና እዛ ሕቶ እዚኣ ተመለሰትን። ኤክሰፕሽን ኢሜል እንድሕር ጌርኩም ጥራሓ ነዚኣ ፋይንድ ኣውት ክትገብርዋ ዘለኩም ኣሕዋት። ናይ ሱዳን ኣብ ሱዳን ተሊኻ ሱዳን ካብተን ዘይምልከተን ዓድታት ክሳብ ዝኾነት ማለት። Thank you. Thank you. You have made my day with the video. Thank you. What is this? Yes. Thank you. Thank you. መምህር ስብለ thank you. Oh, ገሊኡስ 8 days ገይሩ ዘይበልኮ። ከመይ ገይረ 5% ቦንድ ይረክብ? ይቐኒየለ። ያ፣ go to local locals እቲ 5% ድዩ 3% 6% ቦንዲ ሎን ክትረክብ ተደሊኻ፣ ሶሪ፣ ቦንድ ኢንቨስትመንት ክትረክብ እንድሕር ደሊኻ ካብ ባንክኻ ጀምር። ባንክኻ ሕተቶም፣ ኢዚ ባንክኻ ክሕግዙኻ ክእሉ እዮም። ካብኡ እንተኮይኑ ግን ናብተን ኩሉ ሻዕ እተን ኣብቲ ናይ ማርኬት ዘለዋ ተኣሽሙ ዝገብራ እተን ናይ ማርኬት ካምፓኒታት በዓል መን ኣለዋ መሲልካ? ፌዳሊቲ is doing great። ኣብ ፌዳሊቲ፣ በዓል ፌዳሊቲ እንድሕር ኬድካ ፅቡቅ ዝኾነ ተኣሽሙ ክህልወካ ይኽእል እዩ። ሶ ናይ በዓል ፌዳሊቲ ኢንቨስትመንት፣ ፌዳሊቲ ኢንቨስትመንት እንድሕር ኬድካ ኣብዚ ኣካውንት ዘይብልካ ኣብዚኦም እንድሕር ከፊትካ ከማን ብጣዕሚ ፅቡቅ ዝኾነ ተኣሽሙ ኣለዎም። ናይ ቦንድ ኣዝዩ ኣዝዩ ብጣዕሚ ደስ ዝብል ተኣሽሙ እዩ ዘለዎም። So if you got this, if you create an account with them, ናይ ሞስትሊ ካብ ናይ ቦንድ እዚኦም ዝበለፁ እዮም። ኦፕን ኣካውንት ማለት እዩ። ኣካውንት ምስኦም ጌርካ ረዛ ኣለዎም፣ ብሮኬጅ ኣካውንት ኣለዎም፣ ኩሉ ኮታስ you can go with it ማለት እዩ። Alright, the accounting trades. What is this? Trade bill. Bond. Yeah, bonds overview. There's a lot to search about in here. And it's treasury bonds. 1000, 1000. Okay, yeah, there's a lot. በዓል ፌዳሊቲ እንድሕር ኬድካ ንኩሉ ክትረኽቦ ትኽእል ማለት እዩ። ብቕልል ዝበለ 5% ኣለዎም፣ 3% ኣለዎም፣ 6%. Thank you. Thank you, dear Isabella, please help me. I got my application back to me to fix my mistakes. I think so. እዚኣ ናይቲ ቸክ እያ ክትከውን ትኽእል ናትካ። ስለዚ ኤክስፕሌን ጌርናያ ኢና። ምክንያቱ you cannot ድራፍት እንተዘሪኢኻ፣ ድራፍት ተሪኢኻ again ተመለስ ማለት እዩ። I guess ሓይትካ ኣለኻ፣ ኣብ ዝሓለፈ መሊስና ኣለና ናትካ። ሰላም ሓበሻ ኤዱኬሽን፣ የቐልና በዚ ትገብሮ ዘለኻ ሓገዝ የቐንየልና። ሓንቲ ሕቶ ኣላትኒ፣ ብኸመይ ክረኽበካ ክእል? ኣበላ ሕቶኻ ብዚኣ ፀሓፋ my friend. Thank you. I'm so interested about it. Oh yeah, go ahead. That's it. Go ahead. And then እቲ ናይ በዓል ፒክልስ ኬድካ ኣብ ካልእ ቴክኒካል ኮሌጅ ኣብ ከባቢኻ ዘለዋ ብዛዕባ እዚ እንተኾነ ኢንተረስት እንድሕር ኮንካ ብጣዕሚ ኢዚ ማኒ። በቃ ሓበሻ ኤዱኬሽን ብዛዕባ ገንዘብ ኢና ንዛረብ፣ ካልእ ኣይኮነን። How to make money፣ እዚ ናይ ኢሚግሬሽን ሓደ ሓደ ኢና ሓጊዝና ንሕውሶ ዘለና እምበር። ስለዚ ኣብቲ ቴክኒካል ኮሌጅ ኣብ ከባቢኻ ዘለዋ ቴክኒካል ኮሌጅ እንድሕር ኢልካ ብቕልል ዝበለ መንገድታት ስራሕ ትኸፍተሉ፣ ብጣዕሚ ስራሕ ትፈጥረሉ ብጣዕሚ ኣሎ። ክሳብ 100 ይኹን ካብኡ ንላዕሊ ይኹን ዲፐንድ እንታይ እቲ 100 ካብ 100 ንላዕሊ ንብል ዘለና ሕና ክትምዕብል ኢኻ፣ ግን ክትሰርሕ ኢኻ፣ ክትርህፅ ኢኻ፣ ስእልካ ኣይኮነን ማለት እዩ። It's not easy money. Okay, good job you did, brother. And then can you explain for women college status? Okay, I will do that. ናይ ደቂ ኣንስትዮ ያ ረሲዓ ክገድፋ እየ ናትካ ሕቶ። ናይ በዓል ኣቨይዳ ትስራሕ ቪድዮ ትስራሕ እያ። Okay, admin guy have got us ሓውና፣ thank you. Okay, ሰላም መምህር ዝበለ ሕቶ ኣለውኒ። ናይ ካናዳ ፕሮሰስ እዚኣ ክንደይ ግዜ መሊስና ኢና ኣሕዋት? ፕሊስ ናይ ካናዳ ደንድታት። ኢታፍ ስፖንሰር ኮኦርዲኔተር ተማሃራይ ኮይኑ ዕድመ 17 ተኮይኑ ፀገም የብሉን? ኖ፣ ያ ሽግር የብሉን፣ ክገብር ይኽእል እዩ። ጥራይ ካብ 18 ንላዕሊ ዕድምኡ ከም ኩሎም እቶም ሓሙሽተ። ፅቡቅ ሕቶ ኣምፂኻ። እቶም ሓሙሽተ ዕድመኦም ኩሎም ካብ 18 ዓመት ንላዕሊ ክኾኑ እዮም፣ ክኾኑ ኣለዎም። ዋላ እቲ ኮኦርዲኔተር ተማሃራይ እንተኾነ ናይ ኮሌጅ ይኹን ዋላ ካልእ ይኹን ዋላ ካልእ ሃልዎ ፀገም ዝበሃል የብሉን። Thank you። ኢንፎርሜሽን ኣብዚ ክሕቶ ደልየ ዘለኹ ኣብቲ ኬዝ ከምቲ ኣብ UNHCR ዝበልካዮ፣ የስ፣ ኩሉ ሻዕ ኣሕዋት ኢንተርቪው ዝገበርኩሞ ኣብ UNHCR ዝመላእኩሞ ዳታን ኣብዚ ትብልዎን ክሰፍሕ ይኽእል እዩ። እቲ ርእስቲ ክፈላለ የብሉን። ለሰይ ኣብቲ ተኣሲረ ነይረ እንተልካ ኣብዚ ከዓ መፂኻ ኣይተኣሰርኩን እንተልካ what the hell, what are you doing? ቢግ ሕቶ ኣለካ ማለት እዩ። ስለዚ ክትቅፅል ክትክእል ኣለዋ እታ ዝበልካያ ኣብታ ቀዳመይቲ ዝበልካያ ብዝያዳ ኣብቲ ናይ UNHCR ዝበልካያ ሲ ኣብቲ ዳታ ኣለዎም። ስለዚ ኣብቲ ዳታ እንድሕር ኣለዎም ኮይኑ ኣብዚ ሕጂ ትመልኣ ኣፕሊኬሽን ወይ ከዓ ትገብሮ እውን ክህሉ ክኽእል ኣለዎ። ሞስትሊ ኣብቲ ኢንተርቪው ስክሪን ክገብሩልካ ከሎም ነቲ ናይ UNHCR ዳታ ፋይል ክግንፅልዎ ክኽእል እዮም። ነቲ ዝመላእካዮ ሕቶ ከምፅዎ እዮም for sure። ነቲ ዳታ ከዓ ሙሉእ ኣሎ፣ በቲ ኮድካ ኣትዮም ኣብቲ ናይ UNHCR ዘሎ ዳታ ክረኽብዎ እዮም። ስለዚ ተጠንቀቁ። እሳታ ሞስት ኢምፖርታንት እያ። ኬስኩም ብጣዕሚ ከይተባላሹ። ኬስኩም ተባላሽኩም ሪጀክት ክትበሃሉ ኢኹም ማለት እዩ። ሪጀክት ተባሂልኩም ከዓ ንኣሜሪካ 10 ዓመት ክወስደልኩም እዩ ንክትመፁ ማለት እዩ። ኢንጀነራል እቲ ሕጊ ከምኡ እዩ ዝብል። ሓንሳብ ሪጀክት ተኢሎም ከዓ ኣብ ውሽጢ 10 ዓመት ንኣሜሪካ ገፅካ ኣይነእትወካን እዮም ዝብሉካ፣ ስፔሻሊ ናይ ብኡ ዝተፈላለየ ኬዛት ማለት እዩ። I don't mean like እንተሰጒጎምኻ እንተገለምኻ ማለት እዩ። ግን ሪጀክት ተኢሎምኻ ግን ብUNHCR ኣይክትመፅእን ኢኻ። ብካልእ ግን ክትመፅእ ትኽእል ኢኻ። Do it yourself, no brokerage needed. Okay, all right, yes, that's a good one. I don't know. ባዕልኻ ብዘይካ ብሮከጅ ኣካውንት ክትገብራ ትኽእል ኢኻ ብለና ኣሎ። እዚኣ እኳ ኣፍልጦ የብለይን። Maybe he might be right that you need a brokerage account to go with it. እና በዓል ፌዳሊቲ፣ M1 ፋይናንስ፣ ካልእ ካልእ። All right, I'm living in Turkey and then I have a refugee status and then I am from Pakistan. Can I eligible for Welcome Corps program, please? Of course, if you are living in, well, ንስኻ ኣብ ቱርኪ፣ ቱርኪ ካብተን ኤሊጂብል ዲ ኣይኮነትን። መጀመርያ ትግርኛ እና ክንዛረብ ዘላ እንግሊሽ ና ማለት እዩ። እስኪ ክንሓልፈ ኢና ንዘዲ። ኦኬ፣ ፓኪስታን ኢኻ። Thank you። እዚ ናይ ሓበሻ ኤዱኬሽን ኣሕዋት ማለት ፈሊጥኩም እንድሕር ካልእ ትዛረቡ ኣለኹም that's okay። ሓበሻ እዩ ማለት እዩ። ፓኪስታን ኣይኮንካ ንስኻ። ንሕና ዘለና ሓበሻ ተዛረብቲ ኢና፣ ትግርኛ ኢና ንዛረብ ዘለና እዚኣ። Thank you for your service. Great, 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 great. ሰላም ሓወይ, thanks for that. እንታይ እዩ እቲ different S&P and then Series A and then Series B? Okay, I gotta leave this question because we have to explain this in a video, another video ማለት እዩ። Thank you, brother. I'm done for subscribe. Please share that, love that. እዚ እትገብሮ ትምህርቲ ፅቡቅ እዩ ንህዝቢ ሓገዝ። ኣበይ እዩ 35 እቲ ልዕሊ ወለድ ዝርከብ? ኣነ ገዛ ዝሸጥክዎ ገንዘብ ኣለኒ። እቲ ገንዘብ 6% ንላዕሊ ኣበይ የዋፍሮ? ኣብ ባንክ 10% ዝበልካዮ ኣበይ እዩ ዝርከብ? Well, like ኩሉ ሻዕ ኣሕዋት 10% ንብሎ ዘለና ንኣብነት በዓል S&P ኢና ነምፅኦ ዘለና። ስለዚ 10% ክትረኽቡ ትኽእሉ ኢኹም። 6% ክኸውን ይኽእል እዩ፣ 8% ክኸውን ይኽእል እዩ፣ ካብኡ ንላዕሊ ክኸውን ይኽእል እዩ፣ ካብኡ ንታሕቲ ክኸውን ይኽእል እዩ። So ዲፐንድ ናትካ ጋራንቲ ናትካ እንድሕር እቲ ገንዘብካ ደሓን ዝኾነ ገንዘብ ገዛኻ ሸጥካ ኮፍ ኢልካ እንድሕር ኣልዩ እቲ ገንዘብ ኣብ CD ውሕስ ኣለካ፣ በዓል CD ከተዋፍሮ ትኽእል ኢኻ። ኪንኡ ግን on average S&P return 10% ከም ዝምልስ ኢና ተራእይና። Like S&P ሲ return ን50 ዓመት ክሳብ 11.13 ኢና ርኢና። S&P ከምፃ ኣብዚኣ ንኣብነት 45 years፣ ያ፣ 11.13% እዚ ኣብነት ኩሉ ሻዕ ዝጥቀመላ እያ። ስለዚ ን50 ዓመት ሲ on average 11.13% S&P return ትረኪባ ማለት። ስለዚ ንዚ ኢና ንብል ዘለና። ንስኻ እንድሕር ኣብ በዓል S&P እንድሕር ፋይል ጌርካዮ ሲ እዚ ዳርጋ ውሕስ እዩ። ከምዚ ውሕስ ኣይኮነን ኣይንብለና፣ ዳርጋ ውሕስ እዩ። ክሳብ ክንዲ ይኸውን ኣለካ 5 ዓመት ተዋፈር፣ 10 ዓመት ትኸውን በላ ካልእ ተዋፈር ማለት እዩ። ኢን ጀነራል እዚ ኣቋሪፁ ዘይፈልጥ ካብቲ ካልእ ማለት እዩ። ወልካም ሓውና። ከምዚ ናብ ስደተኛ ዘይብላ ምስቲ ዝበልዎ ሰብ ኖ ኖ፣ እዚኣ ከተመርዕዋ ገለመለ ኣሕዋት እዚኣ ፍልይ ዝበለት እያ። እሳ ስደተኛ UNHCR ዘይብላ፣ እቲ ሓደ ሰብ እንድሕር UNHCR ስደተኛ ኣሎ ኮይኑ እንተመርዒኻያ ንሳ ኣይትሰርሕን እያ። ንሳ ክህልዋ ክኽእል ኣለዎ ከምዛ ሓበሬታ ዘላትና ክሳብ ሕጂ ንሳ እያ ትብል። UNHCR እንድሕር ዘይብላ ኮይኑ ንሳ ምዝግብቲ እንተዘይኮይና ቅድሚ መስፈር ድሕሪኡ እንተልያ ካልእ እልል ዲፈረንት እዩ ዘለዎ ማለት እዩ። ስለዚ ኣብዛ ሰዓት እዚኣ ክሳብ ዛ ሕጂ ዘላትና ሓበሬታ ክሳብ ዛ ሰዓት እዚኣ ንሳ ኢልኩም ሰባት ተዘይመርዓኹሞም ይሓይሽ ማለት። ምርዓው ፅቡቅ እንድዩ፣ ግን ንክትጠቕሞ ወይ ከዓ ንክመፅእ ፕሮሰስ ንክትገብረሉ ወይ ከዓ ፕሮሰስ ንክገብረላ ኢልኩም ነዚ ጉዳይ እዚ እንድሕር ኣቋራኒኹሞም ድሕሪኡ ፋይል ተገይርኩም፣ ያ ንሳ ኦልሬዲ ናታ ናይ በይና ካርድ ናታ ናይ በይና ዳታ ቅድሚ መስከረም 30 ዝተመዝገበት ትኽእል ኣለዋ። Okay, very helpful video. May God bless you, sir. Thank you, thank you, thank you. How to start stock market? Yeah, ከመይ ጌርካ ስታክ ማርኬት ስታርት ትገብር? Back again ሓበሻ ኤዱኬሽን ኣብዚ ገሊፅና ኣለና። ምክንያቱ ኣበይ ኢኻ ትጅምሮ ስታክ ማርኬት? ኩሉ ሻዕ I think so ቪድዮ እያ ዘላ መስለኒ እዚኣ። ነዚኣ ረኣያ። ኣብዚ ፕላትፎርም እዩ እዚ ኣካውንት እዚ ቀዲምካ ምስ ከፈትካ ማለት እዩ። USA ተሊኻ ማለት እዩ። ኣብ ካልእ ተሊኻ ከዓ ኣብ ብዙሕ ኣሎ፣ ትሬዲንግ 121 ኣሎ፣ ኣብ ናይ በዓል ብርሂን ካልእ ካልእ ብዙሕ ኣሎ ንምህረሉ። So ኣብኡ Charge. You sure? Charge. You want to charge? Yeah. Come here. You want to say hi for these people? You say hello? Say hello. How do you do, Bucks? How do you do that? Give me this. What is this? No, the other. What the other one? Strong, strong hand. ኣብ ኣቕምጦ እዚ ኣይፓድካ። Oh. Get it. እንታይ ኢኻ ኣብዚ ኣቕሚጥካ እዚ? How about, look, this is my iPad, right? Good. Strong, hard. The other one. This is this one. No, hard, more. Why not? Oh, that got hurt. Okay. One more, one more, one more. Wait, wait, let me see. Wait, wait. Let me see. But it's okay. There you go. Thank you. Okay. My turn. Thank you. No, no, no. All right, I'll give you charge and go. Go ahead, go get it. Let me finish this class. Class. ክትብላዕ ሳውፃ። Sorry, guys. Thank you. What was my turn? Here you go. መንኳስ ስኻ ደኣ እንታይ ኣለኪ? ሄሪ ኪድ በሊ እፀው ይበል። My phone. Huh? My phone. I don't have my phone in here. Yeah, okay. Okay. Okay, ይቕረታ ኣሕዋት። Alright, thank you. How to start? Yeah, stock market ብኸምኣ ስታርት ክትገብር ትኽእል ኢኻ፣ ግን እዚ ዲፐንድ ማለት እዩ ኣብ ዘለኻዮ ዓዲ ይውስኖ እዩ። So ኣብዚ ሓበሻ ኤዱኬሽን እንድሕር ተማሂርካ ብፍልይ ዝበለ ኣገባብ ናይ ስታክ ማርኬት ንሕዞ ኣለና ኣሕዋት። ናይ ሓፈሻ ኢንቨስቲንግ ሪል እስቴት ማለት in generally finance and stock ኩሉ ኩሉ ሓደ ዓብዪ ነገር ሒዝና ክንመፅእ ኢና ኣብዚ ቀረባ እዚ። Hope everybody ይከታተለና ክኸውን ተስፋ ይገብር ማለት እዩ። Thank you። ሰላም ወሰናይ መምህር ከመይ ትብል? Okay፣ ናይ ሎሚ እዩ፣ ናይ ሎሚ እዩ። Alright፣ ናይ ሕጂ ኢኹም ተኣሽሙ ጌርኩሞ። Okay, ኣሃ that's good, that's all። ሕጂ ናብቲ ሕቶኹም፣ ይቕረታ ዓንተቦ፣ ናብታ ሕቶኹም ኢና ክንኣቱ ማለት እዩ። ዝፀሓፍኩሞ እንተሊኹም። Alright, thank you። Welcome, welcome, member. Okay, that's better. Thanks for your effort. And then I want to ask a question about the Welcome Corps website about the add refugee information. Is this technical problem solved by the tech team? Any update? Not yet. It's like እንታይ መሲልካ ዴቭ፣ እቲ ቴክኒካል ናቶም ኦልሬዲ እቲ ፅሑፍ ከምኡ እዩ ክኸውን ኣድ ስለ ዝገበረ፣ ኣብቲ ሕቶታት ኣድ ስለ ዝገበረ I don't think so ንሱ ዝዕረ። ምክንያቱ ነቶም ሓደሽቲ ብሄጅ እንድሕር ትመልእ ኣሊኻስ እቲ ሕቶ ተደሚሩ እዩ ናብኦም። ነዞም ኦልሬዲ ሳብሚት ዝገበርናዮ ካልእ ካልእ ዝገበርናዮ ካልእ ሰርቲፋይ ተባሃለ ግን ንዓና ኣይልክምን። ስለዚ it's just nothing to worry ብዛዕባኡ። እቲ ካብ ሕጂ ኣፕላይ ትገብር እንድሕር ኮንካ ከምኡ ዓይነት ኣፕሊኬሽን ክሳብ ዝሃለወ nothing to worry ብዛዕባኡ። ስለዚ ፀገም ዝበሃል የብልካን። ጥራይ ተጠንቀቕ። እንድሕር ዝኾነ ኤረር እንተልዩ ወይ እውን ድራፍት እንድሕር መፂዎ ንሳ ጥራሕ ኢኻ ኮሬክት ክትገብራ ዘለካ። ሃይ ደስ በለ ሓውና፣ ሰላም ጥዕና ይሃብካ። ናይ ገለ ኣብ 2 ዊክ ኮንግራ ይመፆም፣ ናይ ገለ 2 ማንስ ይመፆም ከመይ? Yes, thank you። እዛ ሕቶ እዚኣ መርሃዊ ዋላ እውን ተሓይታ እያ። እንታይ ኢላ እያ ትምልሳ መሲልኩም ነዚኣ? ንሕና እቲ ፕሮሰሲንግ ታይም እዩ። እቲ ፕሮሰሲንግ ታይም ክሳብ ዝኾነ፣ ሶሪ ከምፀ፣ እቲ ፕሮሰሲንግ ታይም ክሳብ ዝኾነ ምንም ንገብሮ የብልናን እያ ኢላ። ምክንያቱ ኣነ እንታይ እየ ዝብሎ ቴክኒካሊ እዚ እቲ ኤጀንስ ማለት እዩ። ምሽ ኣለካ እንድሕር ንስኻ ናባኻ ዝመፅእ ፋይል ኮይኑ ንስኻ ሃው ከመይ ሃርድ ወርከር ኢኻ ንስኻ ቀልጢፍካ ተሳልጦ ድኻ እቲ ሓደ ካልእ። ምክንያቱ ብሪጋ እዩ ዝመስለና ነይሩ። ኣፕላይ ምስ ገበርና ሪጋ ሒዝ እሞ ገለ ገለ ከምኡ ይመስለካ ነይሩ። ግን ገሊኦም ኣብ 2 ሰሙን ዝሰለጦም ኣሎ፣ ገሊእካ ወርሒ ዲሰምበር ዝገበሩ ክሳብ ሕጂ ዝሰለጦም ኣሎ። So somehow እዚ ፊገር ኣውት ኣይገብርዎም። ግን እዚ ሓድሽ እዩ፣ እቲ መስርሕ እዚ ሓድሽ ክሳብ ዝኾነ ብዙሕ ምልውዋጥ ይገብሩ ኣለዉ። ብዙሕ እውን ኣሰራርሓ ክሳብ ዘለዎ ናቲን ክንፅበ ጥራሕ እዩ ዘለና። In case ግን ኣብቲ ኮንታክት ኢልካ ኩሉ ሻዕ ኣሕዋት ኣብቲ ባራም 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 ኮንታክት ግበርዎም። እዞም ከምኡ ወርሒ ናብ 2 ወርሒ ገፁ ዝገበረ ጉዳይ እንተለዎ ኮይኑ እቲ ናይ ወልካም ኮርም ናትኩም ዘይተመለሰ እንድሕር ኮይኑ፣ let me see, what is this? Yeah, let's get it as whole. ኮንታክት ተጌርኩሞም ask them። ምክንያቱ ሱቕ ዘይምባል ኩሉ ሻዕ email them። ኣበይ እቲ ኮንታክት መሲልኩም? ኣብዚ ንህለኩም በዚ ኮንታክት ትገብሮም ትኽእሉ። Just if you have any question, so ask this question privately። ናትኩም ኬዝ ናምበርን ካልእ ካልእ ኣማሊእኩም ማለት እዩ። እዚኣ ክትሓትዎም ደስ ይብለኒ። Okay, good question. Alright, stop sharing. ሰላም መምህር፣ ካብቶም ዝተደወለሎም እንታይ ዓይነት ከም ዝሓተትዎም ሓበሬታ። Okay, ንሳ እሰርሓላ ኣለኹ። ሰላም መምህር፣ ካብቶም ዝተደወለሎም እንታይ ዓይነት ከም ዝሓተትዎም ሓበሬታ ተለካ ባ ወስ በለና። Still not yet። ከም ተደወሎም እየ ዝፈልጥ ዘለኹ እምበር ደዊሎም ቆፀራ እዮም ገይሮምሎም ዘለዉ። ስለዚ ነዚኦም ክመፁ እቶም ዝበሉኒ ሰባት ሒዘዮም ኣለኹ። ተስፋ ይገብር ክመፁና ማለት እንታይ እዮም ተባሂሎም፣ እንታይ ዓይነት ጀነራል ሕቶ እዮም ካ ትሓትት። ንሳ እቲ ኣፕሊኬሽን ከምፅኦን እዮም፣ ኢንተርቪው ቆፅሮም እዮም። ስክሪኒንግ ክጅምር ይሽዑ ማለት እዩ። ሽዑ እቲ ፕሮሰስ ክንደይ ይወስድ፣ ካልእ ይወስድ፣ ኩሉ ኮታስ ናይ DNA ብል፣ ሶሪ፣ ናይ DNA ናይ ኩሉ ጀነራል እቲ ሕቶ ምስ ተሓተቱ ሽዑ ባክግራውንድ ቸክ ኩሉ እቲ ፕሮሰስ ይጅምር ማለት እዩ። ክጅምር እዩ ከምቲ ንፈልጦ ኩልና፣ ግን ያስ ከነምፃ ኢና ማለት እዩ። ፀሃይ ተክለ፣ okay, okay, hi ደስ በለ፣ can I call you? I have some questions about the Welcome Corps. Yes, go ahead. Call ፀሃይ፣ ፌስቡክ መሰንጀር ጌርክ ክትድውል ትኽእል ኢኺ። Please, go ahead. This is my Facebook። ኣሕዋት ድሕር ኣድ ክትገብሩ ደሊኹም ዋላ ክበኩም ይኽእል እየ ሕጂ፣ ኣብ ታሕቲ ንገሩኒ። እንድሕር ደሊኹም እቲያ ጆይን ክትገብሩ ናብዚ እውን ሕቶ ተሊኩም፣ I'm here። ሎማዓንቲ ኦልሬዲ ካልኣይ ቪድዮ ኢና ንኣቱ ዘለና። ክፀሪ ኣለዎ እዚ ጉዳይ እዚ፣ ክሳብ ዝፀሪ እውን ኣይንገድፈና ሕና። Yes, call ብፌስቡክ መሰንጀር ናተይ ጌርኩም ድውሉ ትኽእልኩም ሕጂ ተደሊኹም። ካብዚኣ ተወፅአ ግን ኣይትደውሉ። ክንውዳእ ኢና ኣብዚኣ። ሰላም ደስ በል ሓውና፣ ፅቡቅ ተግባርካ፣ thank you። 2 ወርሒ ገይረ ሳብሚትድ ካብ ዝበሃል ክሳብ ሕጂ ሳብሚትድ እዩ ዘርኢ ዘሎ። እንታይ እዩ እቲ ምክንያት? ብድሕረይ ዘለዉ ሰርቲፋይ ተባሂሎም ስለ ዘለዉ ምናልባት ገለ ነገር እንተሃልዩ፣ thanks። ምንም በቃ እዚኣ በቃ I don't know። This is keep asking that question። ኩሉ ሻዕ ንሓታ ኢና ነብላ ኢና። Let me give you one to one connect። ቅድሚ ሕጂ እኳ ኢለ ኣይመስለኒ ነይረ ግን let me just get it. Okay. Hi ደስ በለ። I have a question on the case number. I was filing this application and I got confused with it. The person I want to sponsor send this information about this, said that you should have two letter in front of this place. Okay. Let me do this. Let me know እንድሕር ብውሽጢ ሰይድኩምለይ ኣሕዋት፣ ብመሰንጀር እንድሕር ሰይድኩምለይ፣ እንድሕር ፓብሊክ ክገብሮ ፍቃደኛታት ኮንኩም let me know. Let me do this. One to one፣ ነቶም one to one ክትረኽብዎም ትደልዩ ሰባት እሰደልኩም እየ። ኩሉ ሻዕ 15 ሚኒት ንሳ እታ ዋን ቱ ዋን ብጣዕሚ ኣብዚ ታሕቲ ኣለሃኩም፣ ሰዲደያ ኣለኹ ኣብቲ እግርላ። You can just do it, but let me back again. How do you do that? Yeah, you can schedule via video meeting። እዚኣ ትኸድዋ፣ ክሊክ ትገብርዋ። So መዓልታት ኣለኩም ኣብዚ፣ ንኣብነት ኣብዚ ንህለኩም ካብ ዕለት 6፣ ዕለት 7፣ ዕለት 8፣ እዚ ኩሉ ብሉ ዘሎ ታይም ምስኦም ክትቆፅሩ ዘለኹም። Then click it። ንኣብነት ዝመፅእ ረቡዕ ኣፖን ኣለዋ ሰዓት ክንደይ? 7:30 AM። ንግሆ ትስኡ ዲኹም? ዋላ ከምዚ ከማይ ደቀስቲ ዲኹም ናይ ንግሆ? ለይቲ ስለ ዝድቅስ እየ ኣነ ግን ከይመስለኩም። Next, first name, last name, ኢሜል ናትኩም፣ እንታይ ኢኻ ስኻ? USA citizen ድኻ legal permanent resident? One of them ኢኻ ማለት እዩ። US ክትብሎ ትኽእል ኢኻ። Then who do you want to sponsor? Refugee I know። ንዝፈልጦ ሰብ ኣነ ማችን ካይትኸዱ ኣሕዋት። So if you want to sponsor refugee, you already know what country are they from። ካበይ እዮም? Eritrean, Ethiopian, whatever፣ ካበይ እዮም? ኣበይ ከለዉ? ኣብ ኢትዮጵያ እዮም ዘለዉ፣ ኣብ ኡጋንዳ እዮም ዘለዉ፣ whatever it is። Have you already attend ጌርካ ዲኻ ነቲ ትብሎ ዘለና? Say yes። ምክንያቱ ኣቴንድ ክትገብር ኣለካ ቀዲምካ፣ ነቲ ትምህርትታት ክትወስዶ ኣለካ። Which area፣ ኣበይናይ ኢኻ ሕቶ ዘለካ? Maybe ንኣብነት ናይዞም ሕጂ 2 ወርሒ ይገብር ሳብሚት ዝበልካኒ ኣዘር በሎ። ኣዘር ኢልካ ኪድ። ኣብዚ ግን ኣዘር በሎ። Let's say 2 ወርሒ እንድሕር ገይሩ ሰርቲፋይ ተዘይተባሃልካ you gotta ask them ማለት እዩ። Okay, what state፣ ኣበየናይ ስቴት ኢኻ ዘለኻ? እዚ ክሊክ ትገርካ፣ ኣላስካ፣ ኣላባማ፣ okay, ኣሪዞና፣ ኣርካንሳስ፣ ካሊፎርኒያ፣ ኮሎራዶ። My goodness, what is this? Colorado. Okay. Are you already working with the private sponsor? ምስኦም ትሰርሕ ዲኻ? Say yes or no። ምክንያቱ እዚኦም ናይ በዓል ኣጀንስታት ረፊጂ እዮም እዚኣቶም። ትሰርሕ ተኾንካ ምስኦም yes ክትብል። If you are already working with them and then, yeah, below states, but no telephone number ካብዚኣ ትፅሕፍ፣ then submit schedule ትገብር። ኣነ ሕጂ ንረቡዕ ምቆፀራ ምሓዝኩ ተደልየ ግን I don't need it for now. So እዚኣ I think so። መን እያ? ፍሮይኒ ተፈሪ ሓቲትኪ ነርኪ ኣብ ፌስቡክ ሪኤ ኣለኹ። So this is how it is። ሰይደልኩም ኣለኹም ኣብቲ ታሕቲ ማለት እዩ። ኣብታ ታሕቲ ኣብዚኣ እውን ኣላ እንድሕር ደሊኺ። Okay, thank you። ካልእ እታ ክድውል ዝበልክኒ መንኺ ተኽለ ክድውል ትኽእል ኢኺ ሕጂ። Okay, Facebook Messenger, please. Sure, ተስፉ። Let me, what is my Facebook at? መን እዩ ስመይ ማዕነ? Just kidding። መን እዩ ስመይ ማዕነ? ኸላ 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 ኸላ። Okay, ደስ በለ ተስፎም ኢልኩም መሰንጀር ትሕት ሰይድኩምለይ። I'm happy right now. Yeah, call now, now እየ ዝብል ዘለኹ ላይቭ ከለኹ ኣሕዋት። ካብዚኣ ተወፅየ ወፅየ። ምክንያቱ ቴክኒካሊ ብጋባብ ብካልእ ንመፀ ኣለና ነዚ ገባብ እዚ። ከም ዝበልኩኹም we are programming three peoples። እዚ ይኹን ካልእ ይኹን ክንሕግዘኩም ንመፅእ ኢና ዘለና። ስለዚ ኣይትሕመቑ፣ ግን ኣብኣ ንእሽተይ ክፍሊት ክትህልዋ እያ። ስእልካ ኣይኮነን ኮንሳልት ምግባር። ዳወዲ ወዲ ዓደይ ወላ ኣካውንት ክንሕግዘኩም ንኽእል ኢና ብዙሕ ነገር ማለት እዩ። Okay, ፌስቡክ ሰይደልኩ ኣለኹ። ክፅበየካ ተስፋ ይስሐቅ። ሕጂ እየ ግን ምስ ወፃኹ please no። Okay, ብርሃና፣ ሰላም ሰላም ብርሃና፣ ብርሃና ብርሃና ቲንክ ተማሃሪተይ ነበረት ቆልዓ እዚኣ ስጓለይ ብርሃና። ብርሃና ገብረሃንስ ጎቢዝኪ እዛ ጓለይ። እተን ገሊኦም ካብ ዋላቶም ተምሃሮና ሰናብስ። Okay, ጸጋፊ ሓቅኻ። Okay guys, is that good to go? Good to go? Any question? ተስፋ, do you have a question? I think so ወዲና ኢና መስለኒ። Can we go then? ሕጂ ክትድውሉለይ እንተወፅየ፣ ምክንያቱ እዚኣ ጥራሕ ክውዳእ ዝደሊ ኣሕዋት። Let me stop sharing እሞ ኣብ መሰንጀር ፀሓፍኩም ኣለኹም ዶኹም ወይ ናብኡ መልእኽቲ ሰደድኩም። Okay. Okay, ገዛ እንተገዚአ ኣነ ማለት እዩ ፕሪንስፓል 100,000 ሕጂ እንተእትየስ፣ ሶሪ፣ 100,000 ካሽ ገንዘብ ሕጂ እንተእትየሉስ ናብቲ ፕሪንስፓል ድዩ ዋላስ ናብ ገሊኡ ኢንተረስት? ሃብቶም፣ ገንዘብ ተእትዎ ገንዘብ ዘብኡ ኩሉ ጥረ ገንዘብ ይኹን ካልእ ካልእ ገንዘብ ይኹን ድሕር ኣሊካ ትኽ ኢሉ ነቲ ፕሪንሲፓል ፔይመንት ዳውን እዩ ዝገብረልካ። ካልእ ኣይኮነን ሃብትጋ፣ ነቲ ፕሪንሲፓል ናብኡ እዩ ዝኸፍል። እንድሕር ብ300,000 ኣለካ ኮይኑ ዘይተኸፍለ ክሳብ እዛ ሕጂ እዛ ዕዳ 100,000 እንተለካ ኣብ ኢድካ ኮንካ እታ 100,000 ናብታ 300 ትኸይድ። ስለዚ እተን ዘለዋኻ ዕዳ 200 ተርፋልካ። ስለዚ ብኸምኣ ትኸይድ ማለት እዩ። So ፕሪንሲፓል እዩ ዳውን ፔይመንት ዝገብር፣ እቲ ዳውን ዝገብሮ ማለት እዩ። ንሕጅስ የብልናን። ክብረት ይሃበልና። Thank you መምህር። Thank you ጸጋ። Okay guys, we love you all and then we will see you next time. By the way, ከምዚኣ ከምዚኣ እንዳገበርና ሕቶታት ዘለኩም ክንከይድና ብምቕፃል ክሳብ እቲ ሓደ ነገር ሴት ኣፕ ንገብሮ። ሴት ኣፕ ምስ ገበርናዮ ግን ፕራይቬት ክንሕግዘኩም ክንፍትን ኢና። ገለ ሰለስተ ሰባት ናይ ሓባር ስራሕ ንሰርሕ ኣለና። ወስወራ እዚ ክብል ከለኹ ግን እዚ ኩሉ ኢንቨስቲንግ ካልእ ካልእ ሞስትሊ ኣብቲ ኢንቨስቲንግ ኢኮኖሚ and then ካልእ እስኪ ሕሰቡ ካልእ ኮላይ። Thank you, thank you። ሕቶ ተዘየሉ ክንከይድ። Happy Sunday, enjoy your day guys. Let me ኣነ ከዓ ክኸይድ ምስዞም ደቀይ ደንጉየ እዮም መስለኒ ኩዕሶ ክንፃወት።